سلام تخطتلت سناي استوديو لو ما عند ما كم مقصلتا ناي زحلفه السالفادور تاريخ يزلكم مصي لكم مدبنا نخنجمر لايك بمغبار جمهور سبسكرايب زيغبركم ابالات ناي سدرا بيت كونو كوم دما شر بمبال ناب كله خباص حجزنا ياكم كنات حد زفطر عنوت بقال كغلጽ زصقم حاو مس حاو زفلالي صلئن قيمتان زحدر سدرا بيتا ززخت من زبتاتنن عد زرحاح باسن عغرغدن زفطر نخال زيغا زدست مخانو زخوانه سب زسحتو يكونن زبزح مرحته هاغرات نسلطانن كبلو كندي سب اب حدغا خمزاتو زيسوطو فطر زا مدري كساب حج فصيمو ايستوعللن زلو بسر زكينات حد اتا سلام زنبر هاغر السلفادور ኣብ ላቲን ኣሜሪካ እትርከብ ህዝባ ተበታቲኑ እዩ መሰል ሰባት ተጋሂሱ ህዝባ ሰላም ሲኢኑ ካብ 1979 ክሳብ 1992 ን13 ዓመታት ዝወሰደ ኩናት ሓድሕድ ህዝባ ክበታተን ዓዱ ገዲፉ ክስደድን ተገደደ ድሕሪ ዝውን ብምፍኽኻር ፓርቲታት ሰላም ክሰፍንስ ይትረፍ ዓመታዊ ክሳብ 6,000 ሰላማዊ ዜጋ ዝሞተላ ሃገር እያ ኮይና መንግስቲ እታ ሃገር ንስልጣኑ ዝቀዳደም መራሕቲ ፓርቲታት እምበር ንሰላምን ምዕባለን ዝሓስቡ ተሓሪሞማ እዮም ኣብ ግዜ ውግእ ሓድሕድ ካብ ዓዶም ሃዲሞም ንኣሜሪካ ሎስ አንጀለስ ዝተሰዱ መንእሰያት ካብ ህዝቢ ተገሊሎም ባሕታዊ ህይወት ክመርሑ ጀመሩ ስራሕ ኣልቦ ስለ ዝነበሩ ግን ምስ ግዜ ከካብ ዘለዎ ቀስ በቀስ ክተኣኻኸቡ ግድ ኾኖም ድሕሪ ምትእኻቦም ደርፊ ዓዶም ክደርፉን ሓድሽ ስታይል ኣላብሳ ክለብሱን ክወሃሃዱን ጀመሩ ቋሚ ስራሕ ስለ ዘይነበሮምን እታ ክገብርዋ ዝኽእሉ ዝነበሩ ሓሽሽ ምሻጥ ጀመሩ ነዚ ስራሕ ኢሎም ዝጀመሩውን እንተኾነ ካብ ሜክሲኮ ዝመጹ ሓሽሽ ዝሸጡ መንእሰያት ዕዳጎም ከይቃጸጽዎም ብምባል ካድንዎምን ክቐትልዎምን ጀመሩ ምስ ግዜ ግን እቶም ሳልቫዶራውያን ጥርናፊኦም ከደልድሉ ግድን ኮኖም ብሽም እቲ ዝንቀሳቐስሉ ጎደና ባሮኢትን ዝብል መፀውዒ ሒዞም ድማ ሓይሎም ክድልቡን ምስ መንእሰያት ሜክሲኮን ክገጥሙ ከኣሉ ካልኣይ ሓይሊ እውን ማራኤትን ብዝብል ብምውፃእ ሙሉእ ብምሉእ ክዕብልልዎም ጀመሩ መዓስ እዚ ጥራሕ ንኽልቲአን ጉጅለ እቲ ጥርንፍ ዓባይ ጉጅለ ኤምኤስ 13 ዝብል ዝሓየለ ጉጅለ ፈጠሩ ሙሉእ ሎስ አንጀለስ ድማ ተቆጻጸርዎ أملاخت السيطان سلازنورون جزءاتهم كساب أوروبان أمريكان أسفحفه إذا كل عجر جروب كسورة زي كعلى منجس أمريكا كحزوم كأسرهم من جمره بزحت كأولات تجرب دماء أبك أيداتهم مس منجس السلفادور بمزراب دماء نبعدهم كترزت والسنة انترفو جوداي بارتون مريح النتون سلطان ونمبر حزبو انتاي مخانو زي فلت منجس السلفادور دماء تقبلهم إذا جوجل ما فيها دماء رحب بوتاس الزرقوب كم دللا يمكن كساقصون ንመንግስቲ አልሳልቫዶር ድማ ከሒልዎ ጀመሩ ፈጺሙ ክቆጻጸሩ ማይካለን ህዝብ ድማ ብርዓድን ብጭቆናን ከነብር ግድን ኮኖ እዞም ጉጅለ ድማ ብዙሓት መንእሰያት ክምልምሉን ሓይሎም ክድልቡን ከኣሉ መንግስቲ ሓደ ካብ ኣባላቶም ምዝ ዝኣስር ድማ ብዙሓት ንጹሃት ዜጋታት ስለ ዝቆትሉ ፈጺሞም ካብ ቁጽጽር ወጻኢ እንዳኸዱ ኸዱ ኣብዞም ሞትን ከላያ ድማ ሓደ ሓድሽ ነገር ዝተፈጥረ ካብ ርእሰ ከተማ ሳልቫዶር 12 ኪሎ ሜትር ርሒቃ እትርከብ ሓውሲ ከተማ ካብ ፍልስጤም ዝመጹ ስደተኛታት ዝቕመጡላ ዓዲ ሓደ ጎስጓስ ተኻየደ ናይ ቡኬሊ ወዲ 31 ዓመት ከንቲባ ንኽኸውን ምሮጽን ብምባል ጎስጓስ ጀመረ ኣብቲ ከባቢ ፈጺሙ ናይ ፖለቲካ ርድኢት ዘይነበሮ ሕብረተሰብ ድማ ክመርጽዎ ግድን ኮኖም ናይ ቡኬሊ ድማ ከንቲባ ኮይኑ ተመርጸ ቀስ በቀስ ድማ ኣብ 2019 ናይቲ ሃገር ፕሬዝደንት ኮይኑ ተመርጸ ናይ ቡኬሊ ወላ እኮ ናይ ፖለቲካ ትምህርቱ ክቅጽል ኣብ ዩኒቨርሲቲ እንተኣተወ ኮይኑ ግን ትምህርቱ ገዲፉ ኣብ ንግዲ ከም ዝተዋፈረ እዩ ዝንገረሉ ስድርኡ ካብ ፍልስጤም ዝተሰዱ ኣሳልቫዶራውያን ምዃኖም እዩ ኣብኡ እውን ብዘለዎ ሃብቲ ፍሉጥ ምዃኑ ብፍላይ ድማ ኣብ ኤፍኤልኤም ዝብል ፓርቲ ቀንዲ መርሒ ምዃኑ እዩ ናይ ቡኬሊ ፕሬዝደንት ኮይኑ ካብ ዝመረጽ ጀሚሩ ነቶም መንእሰያት ህዝብን ዘርዕዱ ጉጅለ ማፍያ ሓይሉ ኣደልዲሉ ፍሉይ ሓይልታት መልሚሉ ብድፍረት ከካብ ዘለውዎ ከኣርዮም ጀመረ This president. This is Nayib Bukele. He's of an Arab descent. His ancestors migrated to El Salvador in the early 19th century and he's of Palestinian origin. His father was known as the leader of El Salvador. Since taking office in 2019, he has transformed the country. These criminals of parliament do not even want to approve money that is not theirs, but it's of the people of El Salvador to guarantee safety of the people of El Salvador. ولا كوخيلو انت فتنو نص جن قس بقس كدخمم جمره كسب 75,000 زبصحو ابالات اتجوجله ما فيها دما اب تحت قيداتهم ولا كاز هاجر سلام كتركبيا ኢሉ ዝተነበየን ዝሓሰበን እንተዘየለ ሃንደበት ግን በዚ ብዕድመ ኣዝዩ ንእሾ መንእሰይ ወዲ 37 ዓመት ሃገር ሰላም ረኸበት ህዝቢ ድማ ከም ድላዩ ክወፍርን ክሰርሕን ጀመረ አልሳልቫዶር ካብ ኣሜሪካን ካናዳን ስዒባ ሰላማዊት ሃገር ዝብል ቅጽል ስምን ክብርን ኣልበሳ ናይ ቡኬሊ ከም መራሒ ባድላን ብዙሕ መጋየፂ ዘይጥቀም ከም ምዃኑ መጠን ብዙሓት ብፍላይ ድማ ፓርቲታት እታ ሃገር
كحمن بعوالا كتمرحن كبلو كتصلون جمرو بفلاي ድማ ኣብ 2023 ካልኣይ ምርጫ ዝካየደሉ ኣብ ዝነበረሉ ግዜ መራሕቲ ፓርቲታት እታ ሃገር ጎስጓሶም ገዲፎም ኣብ ምጽላሙ ከም ዝወዓሉ እዩ ዝንገር። ኣብቲ ናይ ምርጫ ቦታ እውን ድሒሩ ከም ተራ ሰብ ልብሱ ለቢሱ ከም ዝመጸ እሞ ነቶም ኣባላት ባይቶ መራሕቲ ፓርቲታት ብዕጽፈታት መሪሑ ከም ዝተዓወተ እዩ ዝንገረሉ። ክሳብ ሎሚ ዱልዱል መንግስቲ ፈጢሩ ምህላው እዩ። ሕጂ እንተኾነ ምስ መንግስቲ ኣሜሪካ ብምዝራብ ከቢድ ገበን ዘለዎም ሲኮት እቲ ካብ ላቲን ኣሜሪካ ዝዓበየ ቤት ማእሰርቲ ንኽእሰሩ ተሰማሚዑ ምህላው እዩ። ታሪክ ህይወቱን ስድሩን ገዲፍና እዚ መንእሰይ ዘምጽኦ ለውጢ ግን መግለጺ የብሉን። እታ በሪሳ ሞይታ ዝተባለት ሃገር እግሪ ጥራሕ ዘይኮነሲ ማሓውራ ደልዲሉ ክትረግጽን መስሕብ ቱሪዝም ክትከውንን ገይርዋ እዩ። ሰላም ሰፊኑ ካብ ከተማን ገጠርን ዝነብር ህዝባ ብሰላም ካብ ናብ ክንቀሳቐስ ውሉዶም ካብ ኢዶምን ገዝኦም ዘይፈልዩ ዝነበሩ ስድራ ቤታት ከም ድላዮም ክጻወቱን ከዘናግዑን ክመሃሩን ክመራመሩን ገይርዎም እዩ። ንዓመታት ዝተሳቀየ ህዝቢ ሰላም ረኺቡ ገበነኛ ዘይብላ ሃገር ክትከውን ገይርዋ እዩ። ሰላም ዘይብለን ሃገራት በመንእሰያት ከም ዝወግሕ ዓቢ መምህር ምዃኑ እዩ። ስለዚ ሃገር በመንእሰይ እምበር ብሽማግለን ሃብታምን ከም ዘይትምራሕ በዛ ኣጋጣሚ መንእሰያት ክንነቅሕን ክበልሕን ምስ ግዜን ምዕባለን ክንጓዓዝን መን ናበይ ኣንፈት ይመርሓና ኣሎ ከነሰብህል ይግባእ። እዚ እዋን ልባም እዩ ዝደሊ እሞ ብልቦና ክንምላእ ፍልጠትና ከነስፍሕን ከም ማዕበል ዘናውፃ መርከብ ማእዘና ከየጥፋእና ነገራት ብህድኣት ብምስትውዓልን ክንገብሮምን ክንከዶምን ለበዋ የመሓላልፍ። Elected in 2019, his approval rating was around 50%. Today, El Salvador has broken all the records. But in 2024 elections, he won by a landslide with 85% of the vote. Here in total freedom and security. Here in the safest country in the entire Western Hemisphere. Why? Because for the first time, the people felt safe.